ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ናይ ሎም መደብና ሰሙናዊ ጉዳይ ዛዕባታት ኤርትራ እውን ሒዝናልኩም ቀሪብና ኣለና። መገዲ ነቢና መሓመድ ሰለላሁ ዐለይሂ ወሰለም ንስድራ ቤትን ሕብረተሰብን ኣብ ምህናጽ ኣገዳሲ ረቋሒ ነይሩ። ከመይሲ እቲ መገዲ ናቶም ዝለዓለ ጽቡቕ ጠባይን ኩሎም እቶም ጽኑዓት ጽንዓትን ርግኣትን ዝደልዩ፣ ከምኡ እውን ምስ ካልኦት ርክባት ኣብ ዝገብሩሉ እዋን ዘምህር ስለ ዝኾነ እዩ። ኣብዚ መኣዛ ዘለዎ ታሪኽ ህይወት ነቢና መሓመድ ሰለላሁ ዐለይሂ ወሰለም ምእንታን ብቐጻሊ ክንርኢ ሓቢርኩም ምሳና ክትጓዓዙ ደስ ይብለና። ኣላህ ስብሓነሁ ወተዓላ እንታይ ይብል ኣብ ሱረት ራዕድ ወይ ከዓ ምዕራፍ 13 ቁጽሪ 38፣ "ولقد أرسلنا رسلا من قبلك وجعلنا لهم أزواجا وذرية." ኣብዚ ከም ንሪኦ፣ እንሻ ኣላህ በዚ ኣያት እዚኣ ክንጅምር ኢና። መጀመርያ ግን ከፋልጠኩም ኣብ ጋሻ ምሳይ ኣሎ ኣብ ስቱድዮ ሸኽ መሓመድ ዓብደላ። ሰላም ዓለይኩም ሸኽ መሓመድ ዓብደላ። وعليكم السلام ورحمة الله وبركاته. أهلا وسهلا. بارك الله يسلمك. فيكم. بارك الله فيك ሸኽ መሓመድ። ኣብዛ ሱረት ራዕድ ከምዚ ዝረኣናያ ምዕራፍ 13፣ ኣያት 38፣ ነቶም ነቢያት ቅድሚ ሕጂ እውን ንዓኣቶም ኣላህ ስብሓነሁ ወተዓላ፣ ኣንስቲ ነይረንኦም፣ ከምኡ እውን ደቂ ነይሮሞም። ሕጂ ናብዚ ክንርኢ ከለና፣ ከመይ እዩ እዚ፣ ኣብ ሕብረተሰብ ኣብ ምህናፅ ወላቶም ነቢያት እውን ነይሮም ማለት እዩ። ኣብቲ ግደ፣ ዓብዪ ግደ ነይሮም ኣብ ሕብረተሰብ ንምህናፅን፣ ህዝቢ ንምፍጣርን ማለት እዩ ኣብ ዓለም። صحيح. እወ፣ ስለዚ ምስዛ ኣያት እዚኣ ኣገናዚብና በዚ እንተጀመርና፣ ያኒ፣ ኣብቶም طيب. ዝሓለፉ ነቢያት እውን ነይሩ ማለት እዩ እዚ። لا شك. بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ዝተፈላለየ ኩርናዓት ዓለም ዘለኹም፣ السلام عليكم ورحمة الله وبركاته. ረቢ፣ ናብ ኼር ዘለዎ መንገዲ ይምርሓና። እቲ ንዓና ዝጠቅም ጉዳይ ድማኒ፣ ኣብ ልብና የስፍረልና ኢልና ዱዓ ንገብር ማለት እዩ። ጠብዓን እንታይ ኣሎ ምስለካ፣ الأنبياء والمرسلين ኣብ ዝተፈላለየ ግዜታት ካብ ሰይድና ኣደም ጀሚርካ ክሳብ ሰይድና ሙሐመድ ሰለላሁ ዐለይሂ ወሰለም እዚኦም ኣብነት እዮም ናይ ህዝቦም። እቲ ድኾነ ትእዛዝ ክእዝዙ ከለዉ፣ ከይኣዘዙ ከለዉ እሳቶም ቅድም ነቲ ጉዳይ እሳቶም ይፍጽምዎ። ይፍጽምዎ፣ ሽዑ ከም ዝግበር እዩ፣ ከም ዝኸውን ይብልዎም። ስለዚ ከምኡ ክኸውን ከሎ ድማኒ እቲ ሰብ እወ ከምዚ ክንበሃል ከለና እሳቶም እውን ባዕሎም ከምኡ ዝገበሩ ኢሎም ክኽተልዎም ይኽእሉ እዮም። ዳኢመን ንድኾነ ሰብ ከምዚ ግበር፣ ከምዚ ግደፍ ክትብሎ ከለኻን ብተግባርካ ክተርእዮ ከለኻን እዎ። ሓደ ኣይኮነን። እዎ። ያ እውን፣ ብስኻ ብተግባርካ ፈጺምካ ነቲ ሰብ ከምዚ ግበር፣ ከምዚ ግደፍ ክትብሎ ከለኻ እቲ ትእዛዝ ዝመጽእ ወይ እቲ ሓበሬታ ዝመጽእ ብዝያደ ተቐባልነት ይረክብ ማለት እዩ። እዎ። ስለዚ እቶም ኣንብያ ወሙርሰሊን ናይ ጉዳይ ሓዳር፣ ናይ ጉዳይ ስድራ ቤት ምህናጽ እሳቶም ብነፍሶም ቅድም እሳቶም እዮም ጀሚሮሞ። እሳቶም ሓዳሮም ገይሮም፣ ስድራ ቤቶም ሃኒጾም፣ ነቲ ሰብ ድማ ከምኡ ክትገብሩ፣ እቲ መንገዲ ናይ ምፍራይ፣ እቲ መንገዲ ሙቕ ሓዳር ምርካብ ብኣኣቶም ዝተለዓለ እዩ ማለት እዩ። ስለዚ ከምዚ ዝኣመሰለ ጉዳይ ብቐሊል ተሪኢኻዮም ኣብ ድበዝሕ እንድሕር ኩላቶም ተደይኮኑ እኳ፣ ላኪን ዝበዝሑ እቶም ኣንብያ ሙርሰሊን ገና ኣብዚታት ጉዳይ ከይኣተዉ ከለዉ እሳቶም ብነብሶም ሓዳር ገይሮም ኣለዉ። ገሊኦም ውላድ ኣለዎም፣ ገሊኦም ውላድ የብሎምን። ግን ሓዳሮም ገይሮም ስድራ ቤቶም ሃኒጾም ከምኡ ገይሮም ይኸዱ ነይሮም ማለት እዩ። ስለዚ ረብል ዓለሚን ኣብዚ ወላ ቅድሚ ንብዋ ማለት ቅድሚ ነቢያት ምዃኖም እውን ወሰይድና መሓመድ ሰለላሁ ዐለይሂ ወሰለም ሕጂ ንሕር ከም ኣብነት ንሕር ወሲድናዮም፣ ገና ኣብ ንቡዋ ካይበጽሑ ከለዉ፣ ኣብቲ መልእኽቲ ናይ ረብል ዓለሚን ካይመጾም ካይወረዶም ከሎ፣ ንስትና ኸዲጃ ረዲየላሁ ዓንሃ ተመርዕዮማ እዮም ነይሮም። ሓዳር ክንደይ ዓመታት ገይሮም ነይሮም ምስኣ። ብድሕሪ እዚ ጉዳይ እዚ እቲ ተኣሽሙቲ መልእኽቲ ናይ ረቢ መጺኦም። ካብቲ ያኒ ጽቡቕ ተኣሽሙ ፍረ ዝረኽብዎ እዞም ኣንብያ እቲ ሓዳር ምግባር ቅድሚ እቲ መልእኽቲ ምምጻእ፣ እዚ ነቢ እዚ ወይ እዚ ረሱል እዚ እንድሕር እቲ ከም ዝኣመሰለ መልእኽቲ መጺዎ ሓንቲ ኣብ ገዛ ትድግፎ ይረክብ። ኣጆኻ፣ ጽቡቕ ኢኻ ዘለኻ፣ ከምዚ ግበር፣ ከምዚ ኢላ ተብሎ፣ ያኒ ተደዓዕሶ ሰበይቲ ይረክብ ማለት እዩ። ስለዚ እዚ ጉዳይ እዚ እቲ ቅድሚ ኣብ ሪሳላ ምእታው ናይ ተፈጥሮ ናይ ወዲ ሰብ ስለ ዝኾነ፣ ፍጥራ ስለ ዝኾነ፣ እሳቶም እቶም ኣንብያ ሙርሰሊን እውን ቅድሚ ነቲ ሰብ ከምዚ ኢሎም ምሕባር እሳቶም እውን ኣብኡ ነይሮም። ስለዚ እንታይ ኢልና ረብል ዓለሚን፣ ወለቀድ ኣርሰልና ሩሱለን ሚን ቀብሊከ ወጀዓልና ለሁም ኣዝዋጀን ወዙርያ። ኣዝዋጀን ወዙርያ። ፍርያት ኣንስቲ ጌርናሎም፣ ያኒ ተምርዕዮም፣ ፍርያት ናቶም ድማኒ ተራእዮም እዮም ዝብል ሓበሬታ እዩ ዘለዎ። ስለዚ እቶም ኣንብያ ሙርሰሊን በቲ ተግባሮም እንታይ እዮም ዘርእዩና ዘለዉ? እኑ ሙቕ ሓዳር ክትገብር ምእንታን፣ ያኒ ነቲ ሕብረተሰብ ከብል ክቐጽል ምእንታን ሓዳር ክግበር ኣለዎ። ሓዳር ናትካ ክትገብር ኣለካ። ስለዚ ብኣቶም እዩ ጀሚሩ። ስለዚ ቁኑዕ ኣተሓሳስባ እዩ። ብኻልእ ሸነኽ፣ ሸኽ መሓመድ ዓብደላ፣ እቶም ነቢያት ሕጂ ኣብዚ ቅድሚ ሓዳር እውን እንከለዉ ኣብቲ ሕብረተሰብ ሲ ብግቡእ ተመርዕዮም ዝተዋለዱ ምዃኖም፣ ኣብ ዝሙት ዘይወደቑ፣ ኣብ ሕማቕ ነገራት ዘይወደቑ ምዃኖም እውን እዚ ሓደ ኣብነት። እወ፣ እንታይ ኣሎ ምስለካ፣ ነዚ ከም ዝኣመሰለ ሓላፍነት ዝስከም ንዝመጽእ ዘሎ ግዜ ረብል ዓለሚን ስብሓነ ወተዓላ ካብ ኩሉ ሕማቕ ተግባር ኣጽፊፉ እዩ ዘቕርቦ። ስለዚ ነዚኣቶም ረብል ዓለሚን ቅድሚ ኣብኡ ምእታው ብኩሉ ኩነታቶም፣ ንሕና ኣስተውዒልና ብኩሉ ኩነታቶም ረብል ዓለሚን ያኒ ኣብቲ ዝበለጸ ደረጃ እዩ ገይርዎም ዘሎ። ጸይቅነት ዘለዎ ወይ ግዕዝነት ዘለዎ ተኣሽሙ ሰብ ኣብዚ ከም ዝኣመሰለ ኣብዚ ንቡዋ ወሪሳላ ኣይኣትውን እዩ። ስለዚ ረብል ዓለሚን ነዞም ኣንብያ ነዞም ሙርሰሊን ቅድሚ ኣብቲ ተኣሽሙ እቲ ሪሳላ ምብጻሕ ብኩሉ ኩነታቱ የቀራርቦም፣ የዳልዎም፣ ያኒ የብሎም ሲ ያኒ ብኩሉ ኩነታቶም ሲ ድልዋት ይገብሮም ማለት እዩ። ሽዕኡ ኣብ ናይ ሪሳላ ጉዳይ ኣትዉ። ምጽእ ኢሉ ንእሽተይ መንእሰይ ረብል ዓለሚን መልእኽቲ ኣየውረደሉን። ቅድም ኣብቲ ጉዳይ ናይ ናብራ ኣትዩ፣ ኣብቲ ጉዳይ ናይ ስርዓት ናይቲ ሰብ፣ ናይ ሓዳር፣ ናይ ኩሉ፣ ምሽ ቅድሚ ሓዳር ከማን፣ ቅድሚ ሓዳር እውን ኣብቲ ናይ መምርሒ ጉዳይ ንዑ ፈሊጦም፣ ከምኡ ዝኣመሰለ ተግባር ፈጺሞም። ስለዚ ሰይድና መሓመድ ዓለይሂ ሰላቱ ወሰላም ገና ብንእሽቶኦም ከለዉ ኣብ ክንደይ ጉዳይ እዮም ዝካፈሉ ነይሮም። ሕልፍል ፍዱል ተባሃለ ሰይድና መሓመድ ዓለይሂ ሰላቱ ወሰላም ኣብዚታት ከይበጽሑ ከለዉ ኣብኡ ኣሽተሪኮም ነይሮም። ሰይድና መሓመድ ዓለይሂ ሰላቱ ወሰላም እዞም ቁረይሽ ነታ ኣልሓጀር ኣልኣስወድ ኣብታ ቦታኣ ከገብርዋ ከመልስዋ ከለዉ፣ ኣታ ሽሙ ኣብ ፋሕፋሕ ምስ ኣተዉ፣ ያኒ ፍልልይ ምስ ተረኸበ፣ እምበኣር እንታይ ኢሎም? መጀመርታ ዝኣቱ ሰብ እሱ ይዕረቐና። ክዓርቀና እዩ ኢሎም። ሕጂ ሰይድና መሓመድ ዓለይሂ ሰላም ሽዑ ንእሽተይ እዮም ነይሮም፣ ሸባብ እዮም ነይሮም፣ ገና ኣብዚ ደረጃ እዚ ኣይበጽሑ ነይሮም። እቱ ምስ በሉ፣ እዎ ኻላስ እዚ ኣሳድቁ ልኣሚን ሙሓመድ እዚ እምበኣር ይፍረደና ኢሎም። ሽዑ ሲ ረብል ዓለሚን እዚ ተውህቦ ናይ ረብል ዓለሚን እዩ። እምበኣር ኢልዎም፣ ንስኻትኩም ኩልኻትኩም ምእንትን ኣብ ሽግር ካይትኣትዉ ምእንታን ከምዚ ነፀላ ዓይነት ኣምፂና እታ ፀላም እምኒ ኣልሓጀር ኣልኣስወድ ኣብኣ ጌርና ኩልኻትኩም በብተኣሽሙ በብጫፍ እስኻትኩም ኣብዛ ጫፍ እዚኣ እቶም ካልኦት ቀቢላ ኣብዚኣ ጫፍ ከምኡ ኢልኩም ሒዝኩም ኣብኣ ከተብል ኮላ ኣነ ከእትዋ እየ ኢሉ። ረዲኹም ተቐቢልኩሞ? ተቐቢልናካ። ሕጂ እዚ እንታይ እዩ እዚ? እዚ ረብል ዓለሚን ይቀራርቦ እዩ ዘሎ። እቲ ሕጂ ትገብሮ ዘለኻ ስኒ ፅባሕ ንጎ መሪሕነት ናይዚ ኡማ እዚ ኩሉ ክትሕዝ ስለ ዝኾንካ ብሕጂ እዚ ረብል ዓለሚን ተውህቦ እዚ ኣእምሮ ተዋሂቦሞ ዘሎ ሰይድና ዓለይሂ ሰለም ንዕኡ ስለ ዝኾነ እዩ። ስለዚ በዚ ጉዳይ እዚ የቀራርቦም ነይሩ። ብጉዳይ ናይ ሓዳር ድማኒ ከምኡ ገይሩ ረብል ዓለሚን ኣቀራሪቡ ኣመሓይሹ ተመርዕዮም ሓዳሮም ገይሮም ውላድ ወሊዶም ኣብዚ ጉዳይ እዚ ድማኒ ኣትዮም ማለት እዩ። ስለዚ ኩሎም ነቢያት ኣብነት እዮም ነቲ ሕብረተሰቦም ማለት እዩ። ኣብ ኩሉ ኡመም ኣብ ኩሉ ህዝብታት ኣብነት ናይ ሰብ እዞም ኣልኣንብያ ወልሙርሰሊን ወላ ክሓቲ ተሃለዉ ወላ ክሒዶም ከለዉ ይፈልጡ እዮም እዞም ኣንብያ እዚኣቶም ሓቀኛታት ከም ምዃኑ እቲ መንገዲ ሒዞሞ ዘሎ ፅፉፍ መንገዲ ከም ምዃኑ ኣብ ጅርስያ ኣይኣትውን እዮም፣ ኣብ ፀይቂ ስራሕ ኣይኣትውን እዮም፣ ኣብ ፀይቂ ቃል ኣይኣትውን እዮም፣ ኣብ ምዝማው ኣይኣትውን እዮም፣ ኣብ ምስራቅ ኣይኣትውን እዮም፣ ኣብ ምሕሳው ኣይኣትውን እዮም፣ ፅፉፋት እዮም። ስለዚ እዚኦም ዝኣ ላኪን ኣብ ጭቃ ቆምጣዕጣዕ ዝበለ ፅባሕ ንግሆ ነቢ ክኸውን ኣይክእልን እዩ ኣይብል። ስለዚ ረብል ዓለሚን እዚኦም ዝቕበሎ እውን የለን። እቲ ሕብረተሰብ እውን ኣይቅበሎን በቲ ዝነበሮ ጠባያት ሕማቕ ጠባይ። ስለዚ ሰይድና መሓመድ ዓለይሂ ሰላቱ ወሰላም ቅድሚ ኣብኡ ኣብዚ ደረጃ ምስ በፅሑ እንታይ ብሎም ነይሮም? ኣሳዲቅ ኣልኣሚን፣ ኣሳዲቅ ኣልኣሚን። እዚ ሳዲቅ ኣልኣሚን ክብለካ ከሎ ማለት ሲ ፅባሕ ንግሆ ረብል ዓለሚን ዋሕይ ኣውሪድለይ ክብል ከሎ ሰይድና መሓመድ ዓለይሂ ሰላቱ ወሰላም ሲ ሓቀኛ ከም ምዃኖም ዘረጋግፅ እዩ። ሊኣኑ ፅባሕ ትማሊ ኣብዚ ከምዚ ኢልካ ያኒ ተኣምኖ ነርካ ሎማዓንቲ ክትክሕዶ ዲኻ? ክትክሕዶ ከለኻ ጉድለት ናትካ እዩ። እስኻ ያኒ ትጋራጨው ኣለኻ ማለት እዩ። ስለዚ ዋላ ገሊኦም ኣይኣንኣምን ኢና ዝበሉ ግን ኣብ ልቦም ሓቀኛ ከም ምዃኑ ይስምዖም ነይሩ፣ ይፈልጡ እዮም። ወላህ ኣልሙስተዓን። ባረከላሁ ፊክ ሸኽ መሓመድ ዓብደላ። በዚ መሰረት ሕጂ ንሕና ናይ ረሱል ሰለላሁ ዐለይሂ ወሰለም ከም ሎማዓንቲ ኣቕሪብናዮ ዘለና ሓደ ካብቲ ክቡር ነቢያዊ ወይ ከዓ ነቢያዊ ኣብነት ንብል ናይ ረሱል ሰለላሁ ዐለይሂ ወሰለም ኣብነት ብፍላይ ድማ ኣብ ምስ ካልኦት ሰባት ዝገብሮ ርክባት ይኹን ወይ ኣብቲ እዛ ሕጂ ንዛረበላ ኣብ ውሽጢ ናይ ገዝኡ ሓዳሩን ከመይ ከም ዝነበሩን ክንገልፅ ከለና ምናልባት ዝሓለፈ ከምኡ ተመሳሳሊ ሕቶ ነይሩ። ግን ነዚ ክንዛረቦ እንታይ ዘሰክፍ ኣሎ? ገለ ሰባት ይስከፉ እዮም ነዚ ክዛረቦ፣ እዚ ናይ ውሽጢ ጉዳያት ንክዛረቦ። ስለዚ ንምንታይ ዘሰክፍ ነገር ኣሎ? ነዚኣ ከም መልሲ ነቶም ካልኦት ማለት እዩ። ወላሂ እንድሕር ንዓና ድዩ ደሰክፈና ዘሎ ስኒ ዋላ ነቶም ዘመሓላልፉልና እዩ ደሰክፎም ዘሎ? እቲ ዝሓለፈ ሰሙን እውን ጠቒስና ነርና። እንታይ ኢልና? ረብል ዓለሚን ስብሓነ ወተዓላ ንሰይድና መሓመድ ዓለይሂ ሰላቱ ንምንታይ ልዕሊ ኣርባዕተ ኣንስቲ ኣፍቂዱሎም? ሓደ ካብቲ ፍረ ናይ እዚ ጉዳይ እዚ እተን ትሽዓተ ኣንስቲ እዚኣ ትሪኦ፣ እዚኣ ትሪኦ፣ እዚኣ ትሪኦ፣ እዚኣ ትሪኦ፣ ኩለን ነናተን ከመሓላልፋልና ከለዋ እቲ ህይወት ናይ ሰይድና መሓመድ ዓለይሂ ሰላም ብምሉኡ ኣብ ደገን ኣብ ውሽጥን ይመሓላለፈልና ኣሎ ማለት። ንምንታይ እዩ ዝመሓላለፈልና ዘሎ? እወ እንታይ ክንብል ፀኒሕና ሕጂ? ሰይድና መሓመድ ዓለይሂ ሰላቱ ወሰላም ኣብነት እዮም። ኣብነት ድማ ኩሉ ጉዳዩ ግልፂ ክኸውን ኣለዎ። ከመይ ጌርና ደኣ ንክንክተል ኢና? ሕራይ ኣነ ኣብ ናይ ደገ ንሰይድና መሓመድ ዓለይሂ ሰላም ይኽተሎም ኣለኹ። ኩሉ በዓል ሰይድና እብን ዓባስ፣ በዓል ሰይድና ኣቡ ሁረይራ፣ በዓል ሰይድና ዑመር ዘመሓላልፉኒ ኩሉ ክተሎ ኣለኹ። ግን ኣብቲ ውሽጢ ዘሎ ኣነ ምሽ በዓል ሓዳር እየ፣ ምሽ ውላድ ኣለኒ፣ ምሽ ምስ ሰበይተይ ተሓናፈጥ እየ። እዚ ኩሉ እዚ ከመይ ገይረ ኣነ ክፈልጦ ክእል? በጀካ ብኣብነት መራሒ እሶም እዮም ዓለይሂ ሰላቱ ሰላም። እሶም ስለ ዝኾኑ ድማ እቲ ናይ ውሽጢ ምሽ ከማን ናይ ውሽጢ ክብለካ ከለኹ ሓንሳ ሓንሳ ንሕና ናይ ገዛና ከነመሓላልፎ ደይንኽእል፣ ክንዛረቦ ደይንኽእል፣ በዓል ኡመሃት ልሙእሚኒን፣ በዓል ስትና ዓኢሻ፣ በዓል ስትና ጁወይርያ፣ ኩለን እዚአን ኩሉ እቲ ናይ ውሽጢ ዘሎ ከም ዝገብሩ ነይሮም፣ ከም ዝሰርሑ ነይሮም፣ ከምዚ ገይሮም ምሳና ድቅሱ ነይሮም፣ ከምዚ ጌርና ብሓንሳእ ንሕፀብ ነይርና። ስትና ዓኢሻ እንታይ ኢላ? ኣነን ሰይድና መሓመድ ዓለይሂ ሰላም ስኒ ኢድና ኣብቲ ናይ ሳንኬሎ ኣብኡ ይመሓላለፍ ነይሩ፣ ክንሕፀብ ከሎ ብሓንሳብ ኮይና ንሕፀበን። ሕጂ እዚኣ እንታይ እያ ተርእየካ ዘላ ትብለካ ኣላ? ኣንታ ትስከፍ ምስ ሰበይትኻ ብሓንሳብ ኣብ ሽቓቕ ኮንካ ክትሕፀብ ኣይትሰከፍ። ሊኣኑ እቲ ትኽተሎ ዘለኻ ሰብኣይ ከምዚ ይገብር ነይሩ እዩ። ሕጂ ኣብነት ስለ ዝኾኑ ሰይድና መሓመድ ዓለይሂ ሰላቱ ሰላም እቲ ናይ ውሽጢ ውሻጦም ከማን ይመሓላለፈልና ነይሩ። ደሰክፍ የለን። የሰክፍ ተትኸውን እሳተን ኣይመን እሳተን ክስከፋ ያኒ ክዛረብኦ ከማን ኣይትሰከፋን። ክስከፋ ዘመልክዓለን ሲ እሳተን ኣይትስከፋን ኣመሓላሊፈላና። ፈከይፍ ንሕና ንስከፍ? ብልዓክስ ንሕና እዚ ክንዝውትሮ እዩ ዝግብኣና። ወይ ዘሕፍር። ኣበደን። እወ ንብለካ ስኒ ኣሎ ደፀይፍ ጉዳይ ኣሎ። ከምኡ ኢለን ኣይዛረባን እየን ረዲየላሁ ዓንሁን። ግን ኣሎ ክመሓላለፍ ዝግብኦ፣ ግዴታ ክመሓላለፍ ዝግብኦ ክዛረባሉ ኣለወን። ስለዚ እሳተን ጥራሕ ኣንስቲ ኣይኮናን፣ ምስ ሰይድና መሓመድ ዓለይሂ ሰላም ኣንስቲ ኮና ጥራሕ ኣይኮናን፣ እሳተን ተኣሽሙ እየን፣ ያኒ ልኡኻት እየን። ጅዙእ ካብቲ العلماء ورثة الأنبياء። እሳተን ወረስቲ ናይ ሰይድና መሓመድ ዓለይሂ ሰላም። ሰይድና መሓመድ ላ ቅርሺ ወላ ሕርካም ኣየውረሱን። እንታይ እዮም ኣውሪሶም? ዕልሚ። እሳተን ማቲ ዕልሚ ዝወሰድኦ፣ ሊኣኑ ኩሉ እዚታት ዝገልፅኦ ዘለዋ ኣሕካም እዩ፣ ፍርድታት እዩ። ፍርድታት ስለ ዝኾነ ድማ የመሓላልፍኦ ነይረን። ተኸየል እሳተን ሱቕ ተትብላ ከመይ ጌርና ክንፈልጥ ኢና? ናይ غسل الجنابة ከመይ ጌርና ንፈልጦ ኢና? غسل الجنابة ክጠቕስኦ ከለዋ ረዲየላሁ ዓንሁን ከምዚኣን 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 ይገልፃ ነይረን። እዚ ብቃል ዝግለጽ ኣይኮነን። ላ ውሽጢ ባዕለን ዝረኣያ ከምኡ ኢለን የመሓላልፋ። ብተግባር ዝገብርዎ ነበሩ። እወ። እቲ ኣብ መንጎ ሰበይትኻን ኣብ መንጎኻን ዝርከብ ጉዳያት ከመይ ጌርካ ከም ተመሓድሮ እሳተንን ከመሓላልፎ ዝኽእላ፣ ካልእ ሰብ ከመሓላልፎ ኣይክእልን እዩ። ስለዚ ኣበደን እቲ ኩሉ ውርሻ ዘመሓላልፋልና ኣብዚ ኩሉ ጉዳያትና ያኒ ጠቒምና፣ ኣብ ውሽጢ ገዛና ጠቒምና። ስለዚ ሰይድና መሓመድ ዓለይሂ ሰላም ትሽዓተ ክምርዓዉ ከለዉ ያኒ ተኣሽሙ እዩ፣ ያኒ ምዕሩግ እዩ። ያኒ ከምኡ ገይረን እዚአን ኩለን ከመሓላልፋ ከለዋ ሰለስተ ኣርባዕተ ከመሓላልፋ ከለዋ ሓደ ክኾን ኣይክእልን እዩ። ስለዚ ደሕፍር ኣይኮነን፣ ብልዓክስ ዘኹርዕ እዩ። ሊኣኑ ንሕና እቲ ዲንና ምስጢር የብሉን። ርኢኻኒ ኣለኻ? ምስጢር እዚ እስኻትኩም እንታይ ገድሽኩም ኣይብላን እየን። እዚ ሓቅ መሰልና ከም ምዃኑ እሳተን እዚ የመሓላልፋልና ነይረን ረዲየላሁ ዓንሁን። ስለዚ ኩሉ ዋሒደ ምን ኡመሃት ልሙእሚኒን እንተሪኢኻየን ሓንቲ ነገር ወይ ክልተ ነገር ከም ዓቕመን የመሓላልፋልና ነይረን። ሓንሳእ ሓንሳእ በጀካ ምስ ኡም ሰለማ ካልእ ኣይትረኽቦን። ሓንሳእ ሓንሳእ ምስ ዓኢሻ፣ ሓንሳእ ሓንሳእ ምስ ሓፍሳ፣ ሓንሳእ ሓንሳእ ኣብ መንጎአን እሳተን። ያኒ ጠብዓን ኣንስቲ ሓደ ሰብኣይ እንድሕር ኮይኑ ኣብ መንጎአን ኣሎ እንዶ፣ ያኒ ከም ትፈልጦ ዕግርግር ናይ ደቂ ኣንስትዮ ከመይ ገይረን ከም ኣካይዶ ነበራ፣ ሰይድና መሓመድ ዓለይሂ ሰላም ከመይ ገይሮም ከመሓድርዎ ነበሩ ድማ እዚ ድማ ግዴታ እዩ ክመሓላለፍ ኣለዎ። ምእንትን እቲ ናብራና ልክዕ ብልክዕ በቲ ናይ ኣብነታዊ ናይ ሰይድና መሓመድ ዓለይሂ ሰላቱ ወሰላም ብኡ ገይሩ ምእንትን ክኸይድ ከምኡ ኢለን ከመሓላልፍኦ እዩ ዝግባእ። ስለዚ ንሕና ብጣዕሚ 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 ንዓኣተን ረዲየላሁ ዓንሁን ኢና ዝብለን፣ ሊኣኑ ብጣዕሚ ከምዚ ዝኣመሰለ ዕልሚ ተመሓላሊፈልና እየን። ጀዛሁነ ላሁ ኸይረ ልጀዛ። ስለዚ ሸኽ መሓመድ ዓብደላ ናይ ረሱል ሰለላሁ ዐለይሂ ወሰለም ብፍላይ ድማ ኣብ ገዝኦም ምስ ኣንስቶም ዝነበሮም ታሪኽ ንሕብረተሰብና ነቲ ብዙሕ ኣብ መንጎ ሰበይትን ሰብኣይን ዘሰክፍ ነገራት ዘብል ከም ሰበይቱ ዘይረኣይ ከም ሰብኣይ ሰበይቱን ዘይረኣዩ ሓደ ሓደ ግዜ ጥራሕ ኣብቲ ዓራት ደይ ኮይኑ እቲ ካልእ ውሽጣዊ ናይ ፍቕሪ ጉዳያት ኣብቲ ውሽጢ ዘሎ ስኒ ሓደ ነቲ ሕብረተሰብና እቲ ቀንዲ ዘድልዮ በል ናይ ረሱል ሰለላሁ ዐለይሂ ወሰለም ክብልና ኣይንኽእልን። ተኸየል ሰይድና መሓመድ ዓለይሂ ሰላቱ ወሰላም ሰለላሁ ዐለይሂ ወሰለም። ዓኢሻ ከምዚ ኩባያ ዓይነት ከምዚኣ ገይራ ምሽ ትሰቲ። ሕጂ ሰይድና መሓመድ ክሰትዩ ከለዉ ኣምፃእ ኣቢሎም ኣብታ ጫፍ ዝሰተየትላ ብኣ ገይሮም ሰትዩ። እሞ እንታይ እዩ እዚ እሞ ከምኡ ትሰትዩ? እንታይ ደኣ ብቲ ጥፍጣፋ ድዮም ሰትዮም ግምታት? ላ ናቲ ይኮነን። እዚ ናይ ፍቕሪ እዩ። ርኢኻ ኣለኻ? ሕጂ ከምዚ ገይሮም ከመሓላልፉልና ከለዉ ስትና ዓይሻ ክተመሓላልፈልና እንታይ እያ ትብለና ኣላ? እቲ ሓዳር ከምዚ ክትብሎ ዝጸናሕካ ኣብ ፍርናሽ ጥራሕ ኣይኮነን። ካብኡ ዝለዓለ እዩ። ክሳብ እዚ ደረጃ እዚ ከምኡ ገብሩ ነይሮም። ሰይድና መሓመድ ዓለይሂ ሰላም ቅያመ ሌል ክሰግዱ ከለዉ ስትና ዓኢሻ ረዲየላሁ ዓንሃ ኣእጋራ ተሳፍሕ ነይራ። ሊኣኑ እቲ ገዝኦም ጸቢብ ነይሩ። ጸቢብ ንእሽተይ እዩ ነይሩ። ሕጂ ክወርዱ ከለዉ ናብ ስጁድ ትንክፍ የብልዋ ነይሮም፣ እግራ ትእክብ የብሉ ይሰግዱ ነይሮም። ስብሓን። እዚ ኩሉ እዚ እንታይ እዩ ደርእየካ? እቲ ኩሉ ኩነታት ኣገባብ ናይ ምምሕዳር ናይ ተኣሽሙ ናይ ስድራ ቤት፣ ምምሕዳር ናይ ሰበይትኻ፣ ሰበይቲ ምስ ሰብኣያ፣ ኩሉ እዚታት ከመሓላልፋልና ከለዋ፣ ከመይ ጌርና ንሕና ድማ ምስ ኣንስትና ከም ነመሓድር ድማ እዩ ትምህርቲ እዩ ንዓና። ስለዚ ርኢኻ ኣለኻ፣ ያኒ እቲ ሕጂ እኳኒ እቲ ግዜ ደኣ የብለና እምበረይ፣ ክንዝርዝሮ ተኾይንና እቲ ናይ ውሽጣዊ ጉዳይ ከመይ ገይሮም ሙዓመላ ከም ዝገብሩ ነበሩ፣ ከመይ ገይሮም ያኒ ከም ዝድቅሱ ዝነበሩ፣ ከመይ ገይሮም ነንስቶም ከም ደኽብሩ ዝነበሩ፣ እዚ ኩሉ እዚ ጉዳይ ንድሕር ገሊጽናዮ፣ እቲ ሓዳር ከመይ ከም ምዃኑ ስርዓቱ ሽዑ በዚ ጌርና ኢና ክንርዳእ ንኽእል። ስለዚ ኣልሓምዱሊላህ ኣብ ዲን ኣልእስላም እዚኣ ተሕፍር እያ እሞ ግደፍዋ፣ ዕበጥዋ ዝብል የለን። ኩሉ ጉዳይ ግልፂ ንዓና ክኸውን ዝኽእል፣ ክጠቕመና ዝኽእል ውሽጣዊ ኮይኑ ወላ ናይ ደገ ኮይኑ ኩሉ ተገሊፁ እዩ፣ ኣልሓምዱሊላህ። ስለዚ ብሓቂ ሓዳሩ ጽቡቕ ኣመሓዳድራ ከመሓድር ዝደሊ ኣብዚ ሱና ናይ ሰይድና መሓመድ ዓለይሂ ሰላቱ ወሰላም ጠሊቑ ኣንቢቡ ሪኡ ከብል ኣለዎ። ክንደይ ዘረባ ደየድሊ ዝዝረብ፣ ክንደይ ደየድሊ ያኒ ተሰሩፋት ንገብር ከም ሰብኡት ወይ ኣንስቲ ከማን። ላኪን ኣብቲ ውሽጢ ሓዳር ናይ ሰይድና መሓመድ ኣቲና እንተርኢናዮ እቲ ጉዳይ ካልእ ዓይነት እዩ። ስለዚ ኣነ እቲ ዝሓለፈ ሰሙን እንታይ ይብል ነይረ? ሰይድና መሓመድ ዓለይሂ ሰላም ኣብ ገዝኦም ክኾኑ ከለዉ ከም ነቢ ጥራሕ ኣይኮኑን ነይሮም። ከም ኣቦ፣ ከም ሰብኣይ፣ በዓል ሓዳር፣ ምስ ሰበይቱ በዓል ሓዳር፣ ከምኡ ኮይኖም እዮም። ስለዚ ኣነ ነቢ እየ፣ ከምዚ ገብሪ ከምኡ ኣይኮኑን ዝብሉ ነይሮም። ላ፣ ኣነ ሰብኣይኪ እየ፣ ኣነ ፈታዊኺ፣ ኣፍቃሪኺ፣ ከምዚ ክኸውን ኣለዎ፣ ኣነ ከምዚ ክገብረልኪ እየ፣ ኣጆኺ፣ ኣነ ከምዚ እየ ንዓኺ፣ ከምኡታት እዩ ዝበሃል ነይሩ። ወላ ኣብቲ ውሽጢ ኣትዮም እውን ይሕግዝወን ነይሮም። كان في خدمة أهله. نعم، كان في خدمة أهله. ኣነ ነቢ እየ እሞኒ፣ ኣነ ስጋብ ታእሽሙ ሕሩጭ ይለውሱ ነይሮም። ክሳብ ገለ እንድሕር ዝሽቀጥ ኣሎ ይሽቅጡ ነይሮም። ደሕፍር ኣይኮነን። እንታይ እዮም ዘርእዩና ዘለዉ? እኑ ኣንታ ሰብኣይ ክብርያ ኣይሃሎኻ። እዚኣ ድሕር ሎማዓንቲ ከይድካ ኣብቲ ክሽነ ኣቲኻ፣ ድሕር ኣቑሑት ሓጺብካላ፣ እንድሕር ገለ ቅጫ ላዕጢጥካላ፣ ወይ ቡን ቆሊኻላ፣ ወላ ሓንቲ ምንም ኣይኮነን። ሰበይትኻ እንድያ። ኣብ ኩሉ ክትዋሳእ ከም ዘለካ እዩ። እወ፣ ኣነ ሰብኣይ እንድያ ከምዚ ኣይገብርን ኣይበሃልን እዩ። እወ፣ እቲ ናይ خصائص المرأة ክትገብሮ ዝግባእ ኣይትገብሮን ኢኻ፣ ላኪን እቲ ክትገብሮ ትኽእል ስኻ ክትገብሮ ኣለካ። ሎማዓንቲ ትጸልእዋ ሰበይትኻ ከተብል ኣይከኣለን። ኮስቲርካዮ፣ ወልዊልካዮ ዝገዘ እንታይ ኣለዎ? كان يكنس بيته. ሪኢኻ ኣለኻ? ከምዚ ይመሓላል። كان يكنس بيته. ገዝኡ ስኒ ይኾስትር ነይሩ ሰይድና መሓመድ ዓለይሂ ሰላቱ ወሰላም። እዚ እንታይ እዩ ዘርእየና ዘሎ? እኑ ያ ጀማዓት ልኸይር፣ ብሓቂ ሰብኣይ ንሰበይትኻ ክትከውን፣ ብሓቂ ሰበይቲ ንሰብኣይ ክትከውን ምእንታ ኣብ ውሽጢ ሓዳር ናይ ሰይድና መሓመድ ዓለይሂ ሰላም ኣቲና ንርኣይ። ንዕኡ ርኢና ድማኒ ከነብል ክንክተል ኣለና። ወላ ሓንቲ የብሉን። እቲ ቃል ናይ ፍቕሪ፣ እቲ ጥዑም ዘረባ፣ ካብኡ ክንሓምቕ የብልናን። لأنه እሱ الكلمة الطيبة هي بريد الحب. ፍቕሪ እንድሕር መለኣኺ እንድሕር ደሊና፣ ብጥዑም ዘረባ ኢኻ ሰበይትኻ፣ ጽቡቕ ዘረባ ክትዛረባ ከለኻ፣ ካብቲ ዝበለጸ ቃላት ጌርካ ክትዛረባ ከለኻ፣ እዚ ንዓኻ ጽቡቕ እዩ፣ ወሳ ከማን ከምኡ ክትገብር ከላ እውን ንዓኣ እውን ጽቡቕ እዩ። ስለዚ እዚ ኩሉ እዚ ብደይ ሸግር፣ ብደይ ሕፍረት፣ ኩሉ ኣብቲ ኣሽም ሱና ተቢሉ ኣሎ፣ ተመዝጊቡ ኣሎ ኢና ንብል። እዚ ንመሻይኽ እዩ፣ እዚ ከዓ ነቲ ህዝቢ ዝበሃል ነገር የብልናን ንሕና። ባረከላሁ ፊክ ሸኽ መሓመድ ዓብደላ። እንሻላ መሰጋገሪ ኣላትና ክንምለስ ኢና። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና፣ ምሳና ጽንሑ። الجنوب، إريتريا يا درة البحر. ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። በዓል ደግያት ሓሰንን ደግያት በየነ በራኽን። እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና። ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ኣርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸኣ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪጸ ከምጽእ እየ። ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም የራኽበና። ለቦታት ብጅግንነትን ብኣማና ብዲንን ኣቦታትና ንፉዓት እዮም ነይሮም። ብዙሕ ጽቡቕ ተግባራት ድማ ኣውሪሶምና። ሎሚ ድማ ታሪኾም ንሕና ንደቅና ነመሓላልፈሉ ግዜ እዩ። ክትነፍዑ፣ ክትመሃሩ፣ ሰብኡት ክትኮኑ፣ ጀጋኑ ክትኮኑ፣ ታሪኽኩም ፍለጡ። ኣብ ቴሌቪዝዮን ሰላም ክንራኸብ ኢና። ተኸታተሉና። الجنوب، إريتريا يا درة البحر ويا منارة الجنوب. عليكم ورحمة الله وبركاته። ክቡራት ተኸታተልቲ፣ ከመይ ቀኒኹም እናበልና ሕጂ እውን ናብታ ድሕሪ መሰጋገሪ ንመጻኩም ማለት እዩ። ባረከላሁ ፊኩም። ሸኽ መሓመድ ዓብደላ፣ ረሱል ሰለላሁ ዐለይሂ ወሰለም እቲ ዝበለጸ ኣብነት እዩ፣ ዝበለጸ ጠባይ ኢልናዮም። ወኣላህ ስብሓነ ወተዓላ መስኪሩሎም ኣብ ቁርኣን፣ "ወኢነከ ለዓላ ኹሉቂን ዓዚም" ኢሎም፣ ኣብ ዝበለጸ ጥርዚ ናይ ኣኽላቕ ኢኻ ዘለኻ ወይ ጠባይ ኢኻ ዘለኻ ኢሎም። በዚ መሰረት ሕጂ ንሕና ምናልባት ኣብ ኣንስቶም ትሽዓተ ነይረን፣ ኣንስቶም ኣብቲ መጨረሻ ክመጡ ከለዉ፣ ዓዳላ፣ እቲ ፍትሒ ኣብኣተንሲ ከመይ ነይሩ ክንብል ንኽእል? ብፍላይ ድማ ኣብ ፍትሒ ከመይ ገይሮም ተኣሽሙ ነይሮም? እወ፣ እንታይ ኣሎ ምስለካ? ዳኢመን ንሕና እቲ ዘረባ ተደጋጋሚ ደኣ ኮይኑ እምበሪ፣ ኣብነት ዝኸውን ሰብ ድበዝሕ ጉዳዩ ኣው ኩሉ እኳ ደሓን ኣይንበል፣ ድበዝሕ ጉዳዩ ያዕኒ ሙሉእ ክኸውን ኣለዎ፣ ዝለዓለ ደረጃ ክኸውን ኣለዎ። الأنبياء والمرسلين ኩሎም ድለዓለ ደረጃ እዮም። ሰይድና መሓመድ ዓለይሂ ሰላም ድማ ድለዓለ ደረጃ እዩ። ስለዚ ኣብ ናይ ጉዳይ ትሽዓተ ኣንስቲ፣ ምሽ ትሽዓተ ኣንስቲ፣ ክልተ ኣንስቲ ከማን ሓንሳ ሓንሳ እንታይ ከም ትገብር ይጠፍኣካ እዩ። ግን ሰይድና መሓመድ ዓለይሂ ሰላቱ ኣብነት ስለ ዝኾኑ ንዓና፣ ነቶም ክልተ ክንምርዓው ኢና፣ ሰለስተ ክንምርዓው፣ ኣርባዕተ ክንምርዓው ኢና ንብል ኣብነትና ስለ ዝኾኑ፣ ከመይ ጌርና ፍትሒ ከም ንገብር ምስዘን ኣንስቲ እዚኣተን ኣረዲኦምና። ሕጂ ሰይድና መሓመድ ዓለይሂ ሰላቱ ወሰላም ክምርዓዉ ከለዉ፣ ነዛ ሰበይቲ ትመጽእ ዘላ እንድሕር ሓያም እንድሕር ኮይና፣ ሰለስተ መዓልቲ ይገብሩላ። ንምንታይ እዘን ሰለስተ መዓልቲ? ሓዳስ ስለ ዝኾነት ሰለስተ መዓልቲ ምስኣ የቕንዩ ማለት እዩ። ግን ሰለስተ መዓልቲ ክቕንዩ ከለዉ፣ ነተን ካልኦት ኣንስቲ እውን ሰለስተ፣ ሰለስተ፣ ሰለስተ ገብሩለን። ሕጂ ንኡሙ ሰለማ ምስ ተመርዐዋ ሰይድና መሓመድ ዓለይሂ ሰላም ሓያም እያ። ኢሎማ፣ እንድሕር ደሊኺ ሸውዓተ መዓልቲ፣ إن شئت سبعت لك وأسبع لنسائي። ሸውዓተ መዓልቲ ምሳኺ ክቕኒ፣ ግን ነተን ኣንስተይ እውን ሸውዓተ መዓልቲ ምስኣተን ክቕኒ እየ። ንምንታይ እዚ ፍትሒ እዩ። ላ፣ ሸውዓተ እንታይ ደድልያ ኣለዎ? ደሓን ይኣኽለን እዩ መዓልቲ መዓልቲ እዚኣ ከምኡ ኢልካ የለን። ብሓቂ ብድልድል እዩ ደሎ እቲ ጉዳይ። በዓል ሰይድና መሓመድ ዓለይሂ ሰላም ድማ እዚ መስመር ተሪሒዞም እንታይ ክንፈልጥ ኣለና? እቲኦም ብድሕሪኦም ዝመፁ ድማ ክዝንብሉ ከም ምዃኑ ክንፈልጥ ኣለና። ስለዚ ሰይድና መሓመድ ዓለይሂ ሰላቱ ሰላም ያኒ ብዑንቂ፣ ብጭራ ዑንቂ ዝረኣይ ፍትሕን ድልድልን እዩ። ትኽ ዝበለ እዩ። ስለዚ እም ሰለማ እስኺ ኢልዋ፣ ያኒ ምርጫ ናትኪ እዩ። ድሕር ሰለስተ ደሊኺ፣ እንድሕር ሸውዓተ፣ ላላ ሰለስተ ግበረን ኢላቶ። እዚ ሓደ። ሓደ ግዜ ኣብቲ መጨረሽታ ዕድሚኦም ሰይድና መሓመድ ዓለይሂ ሰላቱ ወሰላም ሕማም ምስ ከበዶም፣ ነታ ድፈትዋ ሰበይቲ ስትና ዓኢሻ ረዲየላሁ ዓንሃ እያ። ሕጂ ምእንትን እተን ካልኦት ኣንስቲ ቂር ካይብለን ጸዊዕዎም፣ ንኹለን ጸዊዕወን። ተጸዊዐን ስምዕነ ኢሉ፣ ኣነ ከምዚ ትሪኣኒ ዘለኽን እቲ ጥዕና ተሳኢኑ ኣብዚ ከም ዝኣመሰለ ጉዳይ በጺሐ ዘለኹ። ሕጂስ ተፍቅዳለይ ዶ? ርኢኻ ኣለኻ? ምሽ ኻላስ ኣነ ክኸይድ እየ ባዕልኽን ትፈልጣ? ላ፣ ተፍቅዳለይ ዶ? ኣብ ገዛ ዓኢሻ እቲ ጉዳይ ናይ ሕማመይ ከመሓድር። ጠብዓን ንሳተን ብጣዕሚ ይፈትዎ ስለ ዝኾና ንሰይድና መሓመድ ዓለይሂ ሰላም፣ ዋላ ሓንቲ ብዘይሸግር ኢለን ኣፍቂደናሉ። ሕራይ ካብኣተን ላ ኣይነፍቅደልካን ተትብልኦ ንሰይድና መሓመድ ባዕልኺ ትፈልጢ ዶ እምበላ፣ መቕጻዕቲ ናይ ረቢ ይውረድኪ ዶ እምበልዋ? ላ። ሓንቲ ካብኣተን ላ ተትብል፣ እቲ ጉዳይ ከምታ ግብእቲ መካይድዋ ነይሮም። ላኪን ፍቓድ ወሲዶም ዓለይሂ ሰላቱ ወሰላም ኣብ ገዛ ዓኢሻ። ንምንታይ እዚ? እዚ ናይ ፍትሕን ናይ ድልድልን ዘርእየካ ጉዳይ እዩ። ዳሕራይ ድማ ኣብ ኩለን ተን ኣንስቲ ነናተን መዓልትን ለይትን ነይሮም፣ 24 ሰዓት ኣብ ኩላተን ይኸዱ ነይሮም። ሳልሳይ ምሳሌ፣ መዓልታዊ ጠብዓን ማለት። ንምሳሌ፣ እወ፣ ንምሳሌ ኢና ንሕና ንብል ዘለና እምበር ኩሉ ክንጥቕልሎ ኣይኮናን ሕጂ። እወ። ካብቲ ምሳሌ ድማ ሰይድና መሓመድ ዓለይሂ ሰላም መገሻ ክህልዎም ከሎ፣ ሕጂ ግድን ሓንቲ ካብኣተን ምስኡ ክትወፅእ ኣለዋ። እወ። ሕጂ እንታይ ክገብር እዩ? ዓኢሻ ድያ ክትከይድ? ኡሙ ሰለማ ድያ ክትከይድ? ሰፊያ ድያ ክትከይድ? ኣብዚ ኩሉ ሸንኮለል ካይኸውን ምእንታን፣ ስትና ዓኢሻ ኢላ እንድሕር መገሻ ተረኺቡ፣ ምእንትን ሓንቲ ካባና ክትከይድ ምስኦም ዕጫ ገብሩ ነይሮም። እወ። ዕጫ ይግበር። እታ ዕጫ እንድሕር መፅያታ እወ። ምስኦም ትኸይድ ማለት እዩ። እወ። እቲአን ካልኦት ከ ቅር ኣይብለኒ፣ እዚ ነሲብ እዩ፣ ነሲብ ዕጫ እዩ። እወ። ምእንትን ናይ ስምዒት ጉዳይ ከይኣትዎ፣ እወ። ለኣነ ንዓኢሻ እየ ዝደሊ፣ እሳ ብዝያዳ ፈትዋ ስለ፣ ከምኡታት ከይርከብ ምእንታን እወ። ዕጫ። ዕጫ ግበር፣ እታ ነሲባ ዝኾነ እወ። ምስ ሰይድና መሓመድ ዓለይሂ ሰላቱ ሰላም ሰለላሁ ዐለይሂ ወሰለም። ትገይሽ ማለት እዩ። ርኢኻ ኣለኻ? ጠብዓን ኣብቲ ናይ ዓንተወይ ዘረባ ተመሊስና፣ ንምንታይ ሓንቲ ሰበይቲ ይማልኡ፣ ብደይ ኣንስቲ ደይከዱ ክንብል ንኽእል ኢና። እወ፣ ሓታ ኣብቲ መገሻ እውን እታ ሰበይቲ ምስኦም ትኸውን፣ እሳ እውን ክንደይ ነገር ክትዕዘብ ክትኽእል ስለ ዝኾነት ከተመሓላልፈልና ምእንታን ሓንቲ ካብኣተን ድማ ሒዞም ይኸዱ እዮም። ሓንሳ ሓንሳ ምኽሪ የድሊ ይኸውን ካብ ውሽጢ ገዛ ሓንቲ ካብኣተን። ስለዚ ኣብ ሱልሕ ኣልሑደይብያ ዑምራ ክገብሩ ኢሎም ምስ ከዱ፣ እዛ ዓመት እዚኣ ዑምራ ትገብሩን ኢኹም፣ ንዓመታ ኢኹም ዑምራ ትገብሩ ምስ በልዎም፣ እቶም ሰይድና መሓመድ ዓለይሂ ሰላም እቶም ሰሓባ እንታይ ኢሎሞም? እምበኣሪ ኻላስ እዛ ዓመት እዚኣ ዑምራ ይንገብር ኢና፣ ሕጂ ተላጸዩ፣ ተኣሽምኩም ኣበሉ ሕረዱ፣ ኻላስ ክንምለስ። ሕጂ እቶም ሰሓባ ደንጽይዎም፣ ሱቕ ኢሎም፣ ዝንቀሳቐስ ተሳኢኑ። ሕጂ ሰይድና መሓመድ ዓለይሂ ሰላም ተሰሚዕዎም፣ ቁሩብተይ ኣንጸርጺሮም ይኣትዉ ኣለዉ። መን እያ ነይራ? ኡሙ ሰለማ ረዲየላሁ ዓንሃ። እንታይ ኾንካ ያ ረሱለላህ ኢላቶ። ኣነ ከምዚ ግበሩ ተበልኩም ስኒ ዋላ ዝሰምዓኒ ስኢነ ሱቕ ኢሎም ኣጽቂጦም፣ ትእዛዝ ኣይፍጽሙን ኣለዉ ኢሎም ጠሪዖምላ ማለት እዩ። እሳ ድማ ያ ረሱለላህ እስኻ ኺድ ኣብ ቅድሚኦም እኳ ተላጸይ እሞኒ እንድሕር ሪኦምኻ ከምታ ትገብራ ዘለኻ ክገብሩ እዮም ኢላ ምኽሪ ሂባቶም። ሕጂ ወፂኦም ሰይድና መሓመድ ዓለይሂ ሰላቱ ወሰላም ነቲ ቀምቃማይ ፀዊዖም ንዓ ላፀየለይ ጨጉረይ። እንዳተላፀየ ምስ ረኣይዎ ሰይድና መሓመድ ዓለይሂ ሰላቱ ወሰላም ኩሎም ክላፀዩ ጀሚሮም። ስለዚ ኣብዚ ከም ዝኣመሰለ ጉዳይ መን እያ ትኸውን ኣብ ውሽጢ ገዛኻ? ኣብ ገዛኻ፣ ኣብ ውሽጢ ገዛኻ ሰበይትኻ ዋላ ኣብ መገሻ። ስለዚ እዘን ምሳሌ እዚአን ዝጠቐስናየን እኹላት እየን። እኑ ሰይድና መሓመድ ዓለይሂ ሰላቱ ወሰላም ፍትሕን ድልድልን ከም ነበሮም ኣብ መንጎ ኣንስቶም። ነዚኣ ፈትዋ እሞ ዝያዳ ክህባ እየ፣ ነዚኣ ብዙሕ ኣይፈትዋን እየ እሞ ደሓን ክገድፋ ኢልካ ኣይነበረን። ኩለን ብሓንቲ ዓይኒ እዮም ዝርእዮም። ግን እንታይ ኣሎ? እዚ ኣብቲ ናይ ክእለት ናይ ወዲ ሰብ። ሊኣኑ ምስዚኣ ለይቲ ክትሓድር ኢኻ፣ ካልኣይቲ ለይቲ ምስተኣ፣ ከምኡ ጌርካ ትኽእል። ነዚኣ ገለ ኣምጺኻላ፣ ነቲኣ ክተምጽኣላ ኢኻ። ግን ልብኻ ንስኻ ክትቋጻጸሮ ኣይትኽእልን ኢኻ። ኣብ ክንደይ ክምቀል እዩ? እወ፣ ልቢ፣ ሕጂ ነዚኣ ሰበይቲ እዚኣ ትፈትዋ ኢኻ። ነዚኣ ድማ ትፈትዋ ኢኻ። ላኪን እዚኣ ብዝያዳ ትፈትዋ። እስኻ ኣይኮንካን። ያኒ ብቁጽሪ ዝሕሰብ ኣይኮነን። እዚኣ 2% ክህባ እየ፣ እዚኣ 10፣ ከምኡ ኢልካ ኣይኮነን። ልቢ ኣብ ደኸዶ ኣይትፈልጥን ኢኻ። ካብ ስለዚ ቁጽጽርካ ወጻኢ ክኸውን። እወ። ስለዚ እንታይ ኢሎም ሰይድና መሓመድ ዓለይሂ ሰላም? ቃል፣ اللهم هذا قسمي فيما أملك። ያኒ ነዘን ኣንስተይ ድመቓቐለለን ዘለኹ ብድሊ ዝነበረ፣ እዚ ክእለት፣ ብክእለተይ ኣነ። ክእለት ዘለኒ፣ ያኒ ዝከኣል እዩ ጉዳይ። ኣብቲ ዝኽእሎ ነገር። ኣይ፣ فلا تلمني فيما لا أملك። ኣብቲ ዘይክእሎ ግን ኣይተብለኒ። ኣይትሓዘኒ፣ እዎ። ኣይትሓዘለይ። እንታይ ማለት እዩ? ልበይ ንዓኢሻ ብዝያዳ እየ ዝፈትዋ። ሕጂ ኣብኡ ንሕር ቁጽጽር ኮይኑ፣ ኣብኡ ንሕር ሒሳብ ኮይኑ፣ ያኒ ጥፍኣት ክርከብ እዩ ማለት እዩ። ሊኣን ረብል ዓለሚን እሱ ረብል ዓለሚን ፈጢርና፣ እቲ ልብና ተገላባጢ እዩ። ናበይ ከም ዝኸይድ ኣይትፈልጥን ኢኻ። ንሓንቲ ሕጂ መልክዕ ብዙሕ የብላን፣ ኢኻ ትፈልጥ ምንታን። ብዙሕ መልክዕ የብላን። ነዚኣ መልክዐኛ እያ፣ ግን ልብኻ ነዚኣ ፈትይዋ። እስኻ ኣይኮን፣ እቲ ልቢ እዩ ዝመርጽ። እስኻ ኣይኮንካን፣ ላ፣ እዚኣ ከምኡ ኣይኮነን። እቲ ልቢ እዩ ዝመርጽ። ስለዚ እንታይ ኮይና፣ እዚ ኢሉ፣ ኣብዛ ደይክእላ፣ ኣብኣ ኣይትሓዘለይ። ብዓይኒ ልብኻ ኢኻ ትሪኣ። እወ፣ ብዓይኒ ልብኻ ኢኻ ትሪኣ። እቲ ካልእ ጉዳይ ግን ይከኣል ስለ ዝኾነ፣ እወ። اللهم هذا قسمي فيما أملك። እወ፣ ነዚኣ ንሕር ኣምፅኤላ፣ ነቲኣ ከምፅኣላ እየ። ነቲኣ 24 ሰዓት ምስኣ ገይረ፣ ነቲኣ ድማ 24። ነቲኣ ሸውዓተ መዓልቲ ምሽ ገይረላ፣ ነቲአን እውን ሸውዓተ፣ ሸውዓተ፣ ሸውዓተ ክገብረለን እየ። ከምኡ እንዳልካ ዝከኣል እዩ። ላኪን ልበይ ምስዚኣ ዝበዝሐ ኣቢሉ፣ ተኣሽሙ። ኣብ ዘንቢሉ ናብዚኣ። ዛዝዩ ኣሎ። እወ። ሕጂ እንታይ እዩ እቲ ደይፍቶ ምስለካ? ኣብዚ ድማ እቲ ናይ ኣብነት ጉዳይ ንሕና ንዛረቦ ዘለና፣ ኣብ ናይ ፍትሕን ድልድልን። እወ፣ እቲ ልብኻ ናብዚኣ ዘንቢሉ እዩ። ግን እቲ ጉዳይካ፣ እቲ ናይ ገንዘብ ኮይኑ፣ እቲ ናይ ምሕዳር ኮይኑ፣ እቲ ናይ ካልእ ጉዳይ ኮይኑ፣ ኣይዝንብልን እዩ። ክዝንብል የብሉን። ክዝንብል የብሉን። ስለዚ ሰይድና መሓመድ ዓለይሂ ሰላም ብዛ ቃል እዚኣ ንዓ ጠቕሊሎምልና፣ اللهم هذا قسمي فيما أملك። እቲ ዝኽእሎ ኣበደን ኩሉ ፍትሒ ገይረሉ። ፍትሒ። ኣብቲ ዘይክእሎ ግን ኣይትሓዘለይ። ግን እንታይ እዩ ዝርከብ ዘሎ ሕጂ? ሓደ ሰብ ምሽ እዚኣ ተመርዒዋ ኣሎ፣ ንሓንቲ ፈትይዋ፣ ኣፍቂርዋ፣ ተመርዒዋ። ሕጂ እንታይ ይኸውን ኣሎ? ነዚኣ ይርስዓ። ወላ ፍትሒ እውን ኣይገብርን ማለት ጨርሹ። ጭርሽ ይርስዓ እሳን ደቃን። ሕጂ እንታይ ይኸውን እቲ ልቡ ናብዚኣ ዘንቢሉ፣ እቲ ጉዳዩ ተግባሩ እውን ናብኣ ዘንቢሉ። ስለዚ እዚ እንታይ ንብሎ ንሕና? እቲ ተኣምኖ ዘለኻ ሰይድና መሓመድ ዓለይሂ ሰላቱ ሰላም እዚ ተግባርካ እዚ ኣይገበሩን። እታ ናይ ልቢ ኣብኣ ረብል ዓለሚን ኣይሕዘልካን እዩ። ግን ኣብታ ናይ እዚኣ ከምዚ ጌርካ ምዝንባል፣ ነዚኣ ክትህባ፣ ነዚኣ ክትከዳ፣ ነዚኣ ድማ ብዓመታት ክትገድፋ፣ ብጭርሽ እዚ ተቐባልን። ስለዚ ሰይድና መሓመድ ዓለይሂ ሰላም እንታይ ኢሎምና? ሓደ ወዲ ተባዕታይ ናብ ሓንቲ ጓል ኣንስተይቲ ካብ ክልተ ወይ ካብ ሰለስተ ናብ ሓንቲ እንድሕር ዘንቢሉ መፅዩ፣ يوم القيامة يأتي وشقه مائل፣ እዚ ጎኑ እዚ ከምዚ ኢሉ ዘንቢሉ መፅእ። ዘንባል ኮይኑ። እወ፣ ከምታ ዝገበራ ኣብ ኣዱንያ፣ ረብል ዓለሚን ኣብ የውም ልቅያማ ድማ ከምኣ ገብሮ። ዝንባል ኮይኑ ይመፅእ። ርኢኻ ኣለኻ? ንምንታይ? ስለ ዘንቢሉ ስለ ዝኾነ። ኣብታ ናይ ልቢ ኣይኮነትን፣ ኣብቲ ናይ ምምሕድዳር፣ ኣብቲ ምሕዳር፣ ኣብቲ ምሃብ፣ ኣብቲ ምንባይ፣ ኩሉ እዚታት ርኢኻ፣ እዚ እንድሕር ተገዲፉ፣ እዚ ፅባሕ ንጎ ኣብ ቅድሚ ረብል ዓለሚን ዘንባል ኮይኑ ይመፅእ። እምበር ኣብ ልቢ ኣይኮነን። እቲ ልቢ ናይ ወዲ ሰብ ፍዕለን ሓንቲ ልቢ እያ ዘላ። ኣይዋ። ኣብ ልቢ ረብል ዓለሚን ኣይሕዘልናን እዩ። ክልተ ሰለስተ ልቢ ስለ ዘይብሉ፣ ክልተ ሰለስተ ከብል ኣይክእልን። ሓንቲ ልቢ እያ። እወ፣ ስማዕ እንዶ፣ ኣይፅላእን እዩ። ያኒ ወዲ ተባዕታይ፣ ደቂ ኣንስትዮ እንታይ እየን ዝብላ? ወዲ ተባዕታይ ልቡ ስኒ ሆቴል እየን ዝብላ። ኩሉ እዩ። የምኪን ሰለስተ ኣርባዕተ ከፍቅር ይኽእል እዩ። ጓል ኣንስተይቲ ግን ንሓደ ሰብኣይ እያ ተፍቅር። ከምኡ ይበሃል። ወፍዕለን ተሪኢኻያ፣ እዛ ሰበይቲ እዚኣ ነዚ ምስ ፈተወት ንኻልእ ኣየበለትን። ግን ሰብኣይ ነዚኣ ክፈቱ ክእል እዩ፣ ነዚኣ ክፈቱ ክእል እዩ፣ ነዚኣ ክፈቱ፣ ነዚኣ ብዝያዳ ክፈትዋ ክእል እዩ። ግን ፈትዋ ማለት ብዝያዳ ናብኣ ክዝንብል ማለት ኣይኮነን። ላ፣ እዚ ረብል ዓለሚን ኣየፍቅደልናን እዩ። ፍትሒ ክገብር ግብኦ ማለት እዩ። ፍትሒ ብደቂቕ ፍትሒ ከማን። ስለዚ ከም ተፈጥሮ ሸኽ መሓመድ ዓብዱላ ምናልባት ግልፂ ክኾነሎም፣ ከም ተፈጥሮ ስኒ ኣላህ ስብሓነ ወተዓላ ነቲ ወዲ ተባዕታይ ከምዚ ካብ ሓንቲ ንላዕሊ ናይ ምምርዓው ተፈጥራዊ ባህሪ ኣለዎ ማለት እዩ። ብኣንጻሩ ከዓ ጓል ኣንስተይቲ ብኸምኡ ዶ ኸውን ኣብ ጀና መሰለን ንዕኡ ብዙሓት ኣሎ። يا جماعة الخير، يا جماعة الخير، مش رب العالمين ፈጢርና? ምሽ ጉዳይና ረብል ዓለሚን ዝፈትዎ? ንምንታይ ንወዲ ተባዕታይ ኣርባዕተ ኣንስቲ ክምርዓው ኣፍቂድሉ? ጓል ኣንስተይቲ ድማ ንሓደ ሰብኣይ። ሕክማ ኣለዎ። ምስቲ ተፈጥሮና ምስኡ እተኣሳሰር ሕክማ ኣለዎ። ስለዚ ሰብኣይ ንኣርባዕተ ኣንስቲ ከፍቅር ይኽእል እዩ ተበልና ሓሶት ኣይኮነን፣ ክኸውን ይኽእል እዩ። ስለዚ ረብል ዓለሚን ኣፍቂድሉ ኣርባዕተ ኣንስቲ ክምርዓው። ርኢኻ ኣለኻ? ጓል ኣንስተይቲ ሓደ ሰብኣይ ኣፍቂድላ፣ ሊኣኑ ሰበይቲ ምስ ሓደ ሰብኣይ ምስ ሰበለት ምስ ካልእ ግልጽ ኣይትብልን እያ። እዚኣ ያኒ እንታይ ሽሙ ምዕርግቲ ጓል ኣንስተይቲ ተኾይና ማለት እዩ። እተን መንገዲ ዝፀየቓ ዘይግደፍዋ። ስለዚ ምስኡ ተኣሳሰረ ስለ ዝኾነ ድማ ረብል ዓለሚን ነዚ ሰብኣይ ኣፍቂድሉ ኣርባዕተ ኣንስቲ ክምርዓው። ስጋብ ኣርባዕተ ኣንስቲ ክምርዓው ረብል ዓለሚን ኣፍቂድሉ። ምስቲ ተፈጥሮና ስለ ዝኾነ ማለት እዩ። ስለዚ ከምኡ ማለት ድማ እቲ ኣርባዕተ ኣንስቲ ምምርዓው እውን ብገዛእ ርእሱ ዓቢ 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 መርመራ እዩ። ሕጂ ገሊኡ ሰብ እንታይ ይመስሎ? ሙጀረድ እስትምታዕ ጥራሕ እዩ ዝመስሎ። ከም ድላዩ ክኸይድ፣ ከም ድላዩ ክመፅእ፣ ከም ድላዩ ቸቸ ክብል፣ ከምኡ ጥራሕ ይስምዖ። እዚ ጌጋ እዩ። እዚ ጌጋ ኣረኣእያ እዩ። እስትምታዕ እዩ፣ ግን ምስኡ ድማ ዓቢ መርመራ እዩ። እወ፣ ሕጂ ሰብኣይ ኮንካ ተዓጢቕካ ኣርባዕተ ኣንስቲ ተመርዒኻ ኣለኻ። ከመይ ጌርካ ከተመሓድረን ኢኻ? ከመይ ኢኻ ክትገብር? ምስታ ንእሽተይ ዲኻ ከተብል? ምስቲኣ ዲኻ ክትርኢ? ዓይንኻ ዲኻ ምስዚኣ ከተግፍሕ? እዚ ኩሉ እዚ ኣብ ሒሳብ ኣለዎ። ጥራሕ ስቕ ኢልካ ኣይኮነን። ከም ድላይካ ምስዚኣ ክትዝንብል፣ ነቲኣ ክትገድፍ፣ ነቲኣ ከተናሽው፣ ነቲኣ ክትርስዕ፣ ከም ድላይካ ኣይኮነን። መርመራ እዩ። ኩሉ ሒሳብ ኣለዎ። ስለዚ ከምኡ ተኾነ እውን፣ ያኒ ኣብ ደረጃ ናይ ሓላፍነት፣ ከቢድ ሓላፍነት ከማን ከም ምዃኑ እዚ ከነረጋግጾ ኣለና። ኩሉ ሰብ እውን ክፈልጥ ኣለዎ። ገለ ሰባት ኣብዚ ከምዚ ግድነት ኮይኑ ወስዶም፣ ብፍላይ ድማ ካብ እስልምና ወፃእ ዘለዉ፣ እቲ እስላማይ ናይ ግድን ክምርዓው ኣለዎ ኣርባዕተ ዝብል ኮይኑ ስለ ዝስምዖም፣ በዚ እውን እንተ ኣሸሙ ገብሩ እትሃማት የምፅኡ እዮም። ስለዚ ግድነት እዩ። እንታይ ምስለካ? እቲ ዘይፈልጥ ስቕ ኢሉ ጫፍ ዘረባ ዝሕዝ ከም ድላይ እዩ ዝዛረብ። ንሕና ክንምርዓው፣ ንሓንቲ ጓል ኣንስተይቲ ክንምርዓው፣ ረብል ዓለሚን ካብቲ ሕማቕ ኣረኣእያ ወይ ካብቲ ዓይንኻ ምግፋሕ ክንቁጠብ ምእንታን ረብል ዓለሚን መንገዲ ከፊትልና። ርኢኻ ኣለኻ? ሓንቲ ሰበይቲ ክትምርዓው ጽቡቕ። እወ ኣነ እቲ ስምዒት ናተይ፣ እቲ ሓይሊ ናተይ ብርቱዕ ስለ ዝኾነ ወይ ንኻልእ ሽቶ ንኽወቅዕ ኢለ ግምታት ኢለ ካልኣይቲ ክውስኽ ኣፍቂድለይ። እንድሕር ኣቢሉ ዝያዳ ኮይኑ ክመጽእ ሳልሰይቲ ስጋብ ኣርባዕተ ክዓግብ ይኽእል እዩ ወዲ ተባዕታይ። ግን ግዴታ ኣይኮነን። እወ፣ ኣነ ከም ፍላን፣ ኣነ ሓንቲ ሰበይቲ ኣልሓምዱሊላህ ጽቡቕ ኣለኹ፣ ዋላ ሓንቲ ሽግር የብለይን። ካልኣይቲ ዘመርዖ የብለይ፣ ዋላ ሳልሰይቲ ዘመርዖ የብለይን። ሽግር ኣይኮነን። ኣሎ ድማ ላ፣ ኣነ ኣይትኣኽለንን እያ ሓንቲ ጓል ኣንስተይቲ። ኣነ መሰለን፣ ኣነ መራሒ ናይ ታሽሙ ናይዞም ህዝቢ ናትና ወይ ዘ ቀቢላ ናትና እየ። ካብ ኣርባዕተ ወገን ክምርዓው ከለኹ፣ ነዚ ምጥቕላል ነዚ ቀቢላ ኮይኑ፣ ወይ ነዚ ስድራ ቤት ኮይኑ፣ ታሽሙ ሽቶ ስለ ዘለና ክምርዓው እየ። ዝተፈላለየ ሽቶታት እዩ ዘለዎ። ስለዚ ንዑ ከምኡ ኢልካ ደኣልካ ትውስኽ እምበረይ፣ ንግዴታ ወዲ ተባዕታይ ክምርዓው ኢልካ ከምኡታት ዘረባ የለን። ከምኡ ተትኸውን ሕጂ፣ ያኒ ብደይ ሓዳር ትውዕል ጓል ኣንስተይቲ ኣይምተረኸብን ነይሩ። እዋ። ኩለን ወላሂ ሙስተዓን። ምተመራ፣ እዋ። ናብ ተሽጂዕካ ግን ናብ ምንታይ እዩ ማለት ሰብ፣ ወዲ ሰብ ብሕልፊ ኣብዚ ግዜ ዘሎ ማለት እዩ፣ ወይ ምስቲ ናይ ኣውሮፓ፣ ምስቲ ኩሉ ጸገማት ሕጂ ዘሎ ክንሪኦ ከለና፣ ተዓዱድ ሲ ዳርጋ ከምዚ ስቕ ኢሉ ዘሎ መስል፣ ብፍላይ ኣብዚ ኣፍሪቃ፣ ኣብ ካልእ ሃገር ውሑድ እዩ። ኣብ ሃገርና እንተሪኢኻ ሕጂ ውሑድ እዩ። ብደረጃ ምናልባት በዓል ስዑድያ ገለ ተረኣኻ ምናልባት ዝበዝሕ ክኸውን ይኽእል እዩ። ሕጂ ስኒ እንታይ ክኸውን ዘለዎ? እቲ መፍትሒ ደቂ ኣንስትዮ ዕድሚአን ኣብ ስራሕ ነዊሕ ዓመታት ገይረን ከይተመርዓዋን ብዙሓት ኣለዋ። ከምዚ ከይተመርዓዋ ዝዓብያ እውን ብዙሓት ኣለዋ። እዚ ከም መፍትሒ ድዩ? ሓደ ከም መፍትሒ ዶ ክንብሎ ንኽእል? እወ፣ እንታይ እዩ ዘሎ ምስለካ? ንሕና ብክልተ ወገን ኢና ክንሪኦ ዝግብኣና። ብሓደ ወገን ናይቲ ሕብረተሰብ ዘለናዮ። እቲ ሕብረተሰብ ዘለናዮ እንታይ ሕማም ኣለና? ካብቲ ሕማም ዘለና፣ ኣብዚ ብዙሕ ሕማምና ብዙሕ እዩ፣ ላኪን ሓደ ካብኡ እዚኣ ተፈቲሓ ብደይ ሰብኣይ ትቕመጥ። እዚኣ ሰብኣያ ሞይቱ ኣርመላ ኮይና ብደይ ሰብኣይ ትቕመጥ። እዚኣ ዕድመ ደፊኡ ካይተመርዓወት። ርኢኻ ኣለኻ? ከምኡታት እዚ ሕማም ኣለና። እዚአን መን ከኣልየን እዩ? ከመይ እየን ክገብራ? ንእሽተይ መንእሰይ ንዓ እዚአን ስተር ተልካዮ፣ እዚአን ተመርዓው ተልካ፣ ናይ ደሊኒ ኣነ ሓንቲ ሓዳሽ ንእሽተይ እየ ደሊ ክብለካ እዩ። ሕጂ ነዚ ካብቲ ሕክማ ናይ ረቢ ልዓለሚን ስብሓነሁ ወተዓላ ንተዓዱድ፣ ያኒ ክልተ፣ ሰለስተ፣ ኣርባዕተ ምብጻሕ፣ ነዚ ከም ዝኣመሰለ ምሽፋን እዩ። ላ፣ ግዴታ ከምዚ ነዚአን ከምዚአን ተምርዓው ኣይትብለኒ ኢኻ። ግን ኣሎ ተኣሽሙ ደይብሉ፣ ያኒ ክምርዓው ደይደሊ ሰብ ኣሎ። ግን እዚ ኣገዳዲ ሽግር ስለ ዝኾነ፣ እዋ፣ እዚኣ ሓፍተይ እንድያ እዚኣ። እዚኣ ናህና እንድያ። እዚኣ ጓልና እንድያ። እዚኣ ኣነ ክምርዓዋ። እታ እስኻ ድማ እዚኣ ካልኣይቲ። ከምኡ እናበልካ እዚ ነቲ ሕማም ነቃልሎ፣ ወንድሕር ተኻኢሉ ከማን ክንድምስሶ ንኽእል ኢና ማለት እዩ። እዚ ብሓደ ወገን ኢና ንሪኦ። ብወገን ናይ ሰብኣይ ተሪእናዮ ድማ፣ እዚ ሰብኣይ እዚ እስኻ ሕጂ ከምዚ ሓሳብ ኣለካ፣ ግን ክእለት ኣለካ ድዩ? ክእለት ናይ ሓይሊ ናይ ጉልበትካ፣ ናይ ነብስኻ፣ ካልኣይ ድማ ናይ ገንዘብካ። ያኒ ሚልዮኔር ክትከውን ኣለካ ማለት ኣይኮነን፣ ግን ከተመሓድር ክልተ ሰለስተ ትኽእል ዲኻ? ስድራ ቤት፣ እዎ። ሳልሳይ፣ ኣእምሮ ኣለካ ድዩ? ገሊኡ ሰብ ነዘን ክልተ ጥራሕ እዩ ዝርኢ። እታ ሳልሰይቲ ገሊኡ ኣይጥምታን እዩ። ኣእምሮ ኣለካ ድዩ? ያኒ ክልተ ሰለስተ ክትምርዓው ከለኻ ክንደይ ሽግር ክጓነፈካ እዩ። ክንደይ ምትሕንፋጥ ክርከብ እዩ መንጎ። ከተመሓድሮ ትኽእል ዲኻ? ሓላፍነት ክትወስድ ትኽእል ዲኻ? ሓላፍነት ክትስከም ትኽእል ዲኻ? ኣሎ ገሊኡ ሰብ ኣሎ። ብጠቢዓት ልሓል መራሒ እዩ። ክመርሕ ይኽእል እዩ። ጽቡቕ፣ ተወከል ዓላ ላህ። ኣሎ ድማ ዘይክእል። ንሕዲ ትኽእል እኳ ኣብታ እስኻ ንሓድሽ ገዛ ክትሃንጽ ኢልካ እቲ ገዛኻ ክተፍርስ ኣይኮንካ። ስለዚ እስኻ ትዕግስቲ ምግባር ይሕሸካ። ርኢኻ ኣለኻ? ስለዚ ብክልተ ዓይኒ ኢና ንሪኦ። ብሓደ ዓይኒ እቲ ሕብረተሰብ፣ ብሓደ ዓይኒ ድማ እቲ ሰብኣይ። እቲ ሰብኣይ እውን ዋላ እውን ምምሕዳር ይኽእል ከሎ፣ ድሕር ድማ ድሕር ናይ ስምዒት ጉዳይ ድሕር የብሎ ኮይኑ ድማ ካብ መንገዲ ካይወፅእ ድሕር ፈርሕ ኮይኑ ድማ እዚ እውን ነቲ ዕላጅ ናቱ ተዓዱድ እዩ። ወላ ሕክምናዊ ወገን እውን እወ፣ ኣነስቲ ሕጂ እዘን ኣሕዋትና የንፀርፅራ። እንታይ እዩ እንታይ? ያ፣ ኣይትንፀርፅሪ። ረቢ ልዓለሚን ክኸፍቶ ከሎ ዝባብ። ሕክማ ዘለዎ ይፈልጣ ድየን ኣይፈልጣን? ኣነ እኳ ገርመኒ እዩ፣ ንምንታይ እየን ዘንፀርፅራ? ላ ኣይተንፀርፅሪ። ጣለማ እዚ ጉዳይ እዚ ብመንገዱ ኮይኑ፣ በቲ ስርዓቱ ኮይኑ ዘንፀርፅር ኣይኮነን። ፍትሓኒ፣ ክትፍትሕ ኣለኪ፣ ከምኡ ይበሃል ነውሪ። እወ ቅንኢ ኣይሰኣንን እዩ። እዚ ተፈጥሮ ናይ ጓል ኣንስተይቲ እዩ። ግን ሓዳራ ክትብትን ገተብልስ መንገዲ ይኮነ ያ ጀማዓት ልኸይር። ንምንታይ ደኣ ረብል ዓለሚን እዚ ኣፍ ደገ እዚ ከፊትዎ? ድሕር ባብ ሸር ኮይኑ ከም ንሳተን ከምኡ ዝረኣየን፣ ካብ ረብል ዓለሚን ኣይምኸፈቶን ነይሩ። ላኪን ኩሉ ነፍሲ ወከፍ ወዲ ተባዕታይ ጓል ኣንስተይቲ ነዚ ብዓይኒ ሓቂ ርኢና ክኸውን ኣለዎ። ወላሁ ልሙስተዓን። ባረከላሁ ፊክ ሸኽ መሓመድ ዓብደላ። መዓኑ ኣይወዳእናን ግን እንሻኣላህ ንምለስ ኢና ዝመፅእ ዘሎ ሰሙን ማለት እዩ። እቲ ግዜ ግን ኣኺሉ ኣሎ። ጀዛከላሁ ኸይረን። ከምኡ እውን ኩላትኩም ነዚ ትከታተሉ ዘለኹም ብጣዕሚ እናመስገና፣ ንዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ናይ ሎሚ በዚ ወዲእና ኣለና። ሰላሙ ዓለይኩም ወራሕመቱላሂ ወበረካቱ። ዓለይኩም ሰላም። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.